ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ደም ሆይ፣ ጥንቅቕ ተለይኹም ተኸኣላይ። ብስራት ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ደም ሆይ፣ ጥንቅቕ ተለይኹም ተኸኣላይ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ኣብዚ ንልምዓትን ዳግመ ህንጻውን ንጥፈታትን ዘንጸባርቕ መደብና፣ ኣብ ሕርሻ ገርሰት ንዝካየድ ዘሎ ንጥፈታት ሕርሻን ምርባሕ እንስሳን ዝድህስስ ትሕዝቶ ክህልወና እዩ። ክሳብ ፍጻመ ትሕዝቶና ምሳና ክትጸንሑ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍሬም ግደ። ሰናይ ምክትታል። ብስራት ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ደም ሆይ፣ ጥንቅቕ ተለይኹም ተኸኣላይ። ብስራት ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ደም ሆይ፣ ጥንቅቕ ተለይኹም ተኸኣላይ። ኣብ ዝሓለፈ ትሕዝቶ ናይዚ መደብ እዚ፣ ኣብ ንኡስ ዞባ ከርከበት ንዝካየድ ዘሎ ዝተፈላለየ ማሕበራዊ ንጥፈታት ብዝምልከት፣ ምስ ኣመሓዳሪ ናይቲ ንኡስ ዞባ ኣቶ ዓብደልከሪም እድሪስ ዘካየድናዮ ቃለ መሕትት ኣቕሪብናልኩም ነይርና ኢና። ሎሚ ኸኣ ኣብ ሕርሻ ገርሰት ዝካየድ ዘሎ ሓፈሻዊ ንጥፈታት ብዝምልከት፣ ነካያዲ ስራሕ ናይቲ ሕርሻዊ ትካል ቅድሚ ገለ እዋናት ኣዘራሪብናዮ ነይርና። ገለ ካብቲ ዘካየድናዮ ቃለ መሕትት ጆባ ንብለኩም። ኣሚነ ተስፋሚካኤል ይበሃል። ኣካያዲ ስራሕ ሕርሻ ገርሰት። ኣሚነ፣ ኣብ ገርሰት እንታይ ዓይነት ንጥፈታት ሕርሻ እዩ ዝካየድ? ምስኡ ስፍሓቱ፣ ዘለኩም ዝሕረስን ዘይሕረስን መሬት፣ ዘለኩም ጸጋታት ማይ፣ ዘለኩም ጸጋታት ዓቕሚ ሰብ ኣጠቓልል ኣቢልካ ክትነግረና። ሕራይ፣ ጽቡቕ። እቲ ዘለና ሓፈሻዊ ወይ እቲ ንሰርሖ ዕላማ ወይ እቲ ንሰርሖ ትሕዝቶ ኣብዚ ሕርሻ ገርሰት ስጋብ ኣርባዕተ ዝኾና ዓበይቲ መደባት እየን ዘለዋና። እሱ እንታይ እዩ? እቲ ኣሕምልቲ ንብሎ፣ እዚ ሽጉርቲ፣ ኮሚደረ፣ በርበረ፣ ዱባ ወዘተ። እቲ ቀዋሚ ተኽሊ ንብሎ ኸዓ ኣራንሺ፣ ማንጉስ፣ ግሬን፣ ተምሪ፣ ዝተፈላለየ ምስኡ ተዋሲኡ ዝኸይድ ለሚን ውሕድ በለ። እዚ ኸዓ እቲ ቀዋሚ ገረብ ንብሎ ማለት እዩ። ሳልሳይ ነገር እቲ ክረምታዊ ሕርሻ ስፍሕ ዝበለ መንገዲ ብዝናብ ዝለምዕ መሸላ ይኹን ብልቱግ፣ ስምስም ዝኣምሰሉ ኸዓ እቲ ናይ ሕርሻ እንገብሮ እዩ። ራብዓይ ነገር እቲ ሃብቲ እንስሳ ዝበሃል እዩ። እቲ እንስሳ ንባዕሉ ከፍቲ ኣለዋ፣ ኣባጊዕ ኣለዋ፣ ብውሑድ ቁፅሪ እውን ኣግማል ኣለዋ። እዚ እቲ ኣርባዕተ ዓበይቲ ክፋል ኮይኑ፣ ንኣሽቱ ከከም ኣድላይነቱ መደበር ፈልሲ ንእሽተይ ኣለና። እዚ ናይ ልምዓት ማለት ልሙዕ ምግቢ ናይ እንስሳ እውን ውሑድ ዓቐን ኣብ ዘድሊ እዋን ንጥሪት ዝኸውን እውን ንሰርሕ ኢና ማለት እዩ። ስለዚ እተን ወሰንትን ናና ተልእኾን ናና ዕላማን ኣብዚ ውሽጢ እዚ ፕሮጀክት እነካየደን ንጥፈታት እዚአን እየን። ካልእ እቲ ክንደይ ስፍሓቱ እንታይ እዩ እንተኢልና፣ ክረምታዊ ሕርሻ ከከም ኣድላይነቱ ይሰፍሕ ይውሕድ። ንኣብነት በዚ ናይ ሎሚ ዓመት 2000 ሄክታር ዝኸውን ብክረምቲ ዝለምዕ ብልቱግ ይኹን መሸላ ዘሪእና ነርና። እዚ ኣሕምልቲ እውን ተመሳሳሊ እዩ። ምስቲ ዝወሃበና መደብ ብላዕሊ ንኣብነት 100 ሄክታር ክንገብር ኢና ኢልና ሓሲብና ኣለና ማለት እዩ። ኣብ ኮሚደረ ጥራይ፣ ካልእ ሽጉርቲ ወዘተ 50 60 ዝኾን ኣሎ። እቲ ቀዋሚ ገረብ ንብሎ ክሳብ 230 ኣግራብ እዩ ዘለና ብኣጠቓላሊ፣ እቲ ሄክታር እዩ ዘለና ብኣጠቓላሊ ኣብዚ ኣብቲ ውሽጢ እቲ ሰለስተ ዓይነት ዘሎ ክሳብ 230 ዝኾኑ ስፍሓት ሄክታር ኣለዎ። ኣብዚ ናይ እንስሳ እንተ ደኣ መፂና ከዓ ኣባጊዕ እዘን ገረጅ ዝበሃላ፣ ከብቲ ከዓ እዘን ሓመርያ ዝበሃላ ዓሌት ኢና ንሕዝ ማለት እዩ። እሰን ብቁፅሪ ክሳዕ 3000 ዝኾና፣ ልዕሊ 3000 ዝኾና ኣባጊዕ ኣለዋ። ልዕሊ 300 ዝኾና ከብቲ እውን ኣለዋና። ሓደ 70 ዝኾና ኣግማል እውን ኣለዋና ማለት እዩ። ስለዚ እቲ ስፍሓቱን እቲ ብዙሑን ንኣብነት ኣግራብ ሕጂ ክሳብ 24,000ን ገለን ልዕሊኡ ዝኸይድ፣ እዚ ኣጠቓላሊ እቲ ስፍሓትን እቲ ብዝሒ ዘለና ገረብን እቲ ዘለዋና ጥሪትን እቲ ዘለና ትሕዝቶን ኣብዚ ትካል እዚ ክንጠቕሶ ዝጸናሕና ማለት እዩ። ካልእ ናይ ዓቕሚ ሰብ እንተኾይኑ፣ እቲ ዓቕሚ ሰብና ስጋብ 500 ልዕሊ ይኸውን እዩ። 540 ዝኾነ ዓቕሚ ሰብ ኣሎ። እቲ 500 ሞያዊ እዩ። ብዲግሪ፣ ዲፕሎማ፣ ሰርቲፊኬት፣ ዝተፈላለየ ዓይነት ሞያ ዝሓዘ እዩ። ኢንጂነር ኣሎ፣ ፕላንት ፕሮቴክሽን ኣሎ፣ ሆርቲካልቸር ኣሎ፣ ኣግሮኖሚ ኣሎ፣ እዚ ኢሪጌሽን ዝበሃል ኣሎ። እዚኦም ዝተፈላለዩ ትካላት ዝሓቆፈ ሞያዊ ዓቕሚ ሰብ ካብዞም ኩሎም ኮሌጃት ተመሪቑ ተማሂሩ ዝመፀ ዓቕሚ ሰብ ኣሎ። እቲ ካልእ ብተመክሮ ይኹን ብካልእ ዝማዕበለ ዝተፈላለየ፣ ኣብዚ ብተመክሮ እውን ነቲ ስራሕ ዝመለኸ ደገፍ ናይቲ ኩሉ ናይቲ ሕርሻ ዝኸይድ እቲ ውሑድ ዓቐን ማለት እዩ። ስለዚ እቲ ዓቕሚ ሰብናን እቲ ዘለና ትሕዝቶን ናይዚ ትካል እዚ ክንጠቕሶ ዝጸናሕና እዩ። ምናልባት ኣብቲ ናይ ትካል ሲስተም እንታይ ትጥቀሙ፣ ከመይ ኢኹም ትኸዱ ንዝብል ሕቶ እንተኾይኑ፣ እዚ ዘለና ሰለስተ፣ ክልተ ክፋላት ናይ ማይ ኣለና። እዚ ክልተ ክፋላት ናይ ማይ ስጋዕ ሓሙሽተ ኣርባዕተ በብእዋኑ ዝኾና ዲናሞታት ኣለዋ። እተን ክልተ ዲናሞ ናይ 75፣ እተን ክልተ ዲናሞ ከዓ ናይ 110 ኪሎዋት ማለት እዩ። ሓደ ሳመር ፓምፕ ኣሎ። ስለዚ እዚኦም ተጠቓሊሎም ነዚ ኩሉ እዚ ሕርሻ፣ ኣብ ማይ ኣብ ምጭንጓዕን ናብ ባስካ ምምላእን እንጥቀመሉ ትሕዝቶ ናይቲ ትካል ኣሎ ማለት እዩ። ስለዚ እቲ ሓፈሻዊ እዚ እዩ ዝመስል፣ እቲ ጠቕላላ እንታይን ከመይን ብኸመይን ዝሰርሓሉ ስራሕ ማለት እዩ። ሕጂ ኣብዚ ክትብለኒ ዝጸናሕካ ገሊኡ ናይ 100 ሄክታር ዝኸውን ናይ ዝተፈላለየ ስራሓት ኣሎ። ኣብዚ ናይ 100 ሄክታር ዝኸውን ኣሎ ኢልካ ነርካ። እስከዚ ኣብ ዓመት ክንደይ ግዜ እዩ ዝሕረስ ወይ ኣታዊ ዝኸውን? ከምኡ እውን ትምህርትኹም ከመይ ይመስል ካብ ዝተፈላለየ ማለት እዩ? ንኣብነት ዓይነታት ኣግራብ ነጊርካና ኣለኻ፣ ዓይነታት ኣግራብ ናይ ፍረታት፣ ናይ ኣሕምልቲ እውን ነጊርካና ኣለኻ፣ ብክረምቲ ዝሰቲ እውን ነጊርካ፣ ካብ ጥሪት እውን ነጊርካና እሞ እስከ ብዓመታዊ ሲ፣ ክንደይ ዝኣክል ምህርቲ ተእትዉ? ገሊኡ እውን ሓንሳብ ወይ ክልተ ግዜ ዝሕረስ ክህሉ ይኽእል እዩ። ሕራይ ጽቡቕ። ንኣብነት፣ ኣብዚ ዓመት እዚ፣ ዝሓለፈ ማለት እዩ፣ መሸላ ልዕሊ 9,000 ዝኸውን ኩንታል ረኺብና ነርና። ኣብ ፍረታት ተመጺኻ እውን፣ ልዕሊ 2,400 ዝያዳ ከማን ኩንታል፣ ተረኺቡ ነይሩ ማለት እዩ። እዚ ኣብዚ ፍርያት ናቱ ትሕዝቶ ማለት እዩ። ስለዚ እዚ እቲ 100 ሄክታር ንብሎ ዘለና ሕጂ ኣብ ኮሚደረ እዩ፣ 30 ዝኸውን ሄክታር ሽጉርቲ ኣሎ። ሕጂ ናይ መጻእ መደብ እዩ እዚ ሕጂ። ምኽንያቱ ሕጂ ኣብ ወርሒ 11 ተኺልና ክንደይ ምህርቲ ክበና፣ እንታይ ኢና ካብኡ ክንረብሕ፣ እንታይ ውፅኢቱ ኣብ ትፅቢት እዩ ዘሎ ማለት እዩ። ስለዚ ነዚ ግን ተዳሊናሉ ዘለና ኣብዚ ሕጂ መጻኢ መደብና እዚ ንዝን ኣሎ። ስጋብ እዚ 2,000 ሄክታር እዚ ናይ ባልዕ፣ ህዋዕና ዓይነት፣ ንገለ ስለ ዝሃረሞ ብዙሕ ትፅቢት፣ ዓብዪ ትፅቢት ንገብረሉ ነገር ኣይኮነን። ስለዚ እቲ እቶትና፣ እቲ ዝረኸብናዮ ውፅኢት እንታይ ይመስል፣ ከመይ ጌርና ሕጂ ነዚ ጠርኒፍና፣ ኣኪብና እንታይ ውፅኢት ንረክብ፣ እንታይ ፍረ ንረክብ፣ ኣብቲ ቀጻሊ ንሪኦ ጉዳይ እዩ። ስለዚ እዚኦም እዮም እቶም፣ ትብለን ዝጸናሕካ ሕጂ እቲ ናይ እቶትናን ናይ ፍርያትናን፣ ናይ ዝተፈላለየ፣ ንህቦን እዚ ከማን ናይ ዝሓለፈ ዓመት እየ ዝዛረበካ ዘለኹ። ንኣብነት ሕጂ ካብ ወርሒ 3 ወይ ወርሒ 2 መወዳእታ ክሳዕ ሕጂ ወርሒ 8 ንቕንጥብ ነርና። ናይ ዝውህሉ እቲ ንዛረቦ ዘለና ናይ ፍረታት ማለት እዩ። ሕጂ እውን ዳርጋ ወዲእና ኣለና። ንዝመጽእ ዘሎ ትጽቢት ኢና ንገብር ዘለና። ክንደይ ክንረክብ ንኽእል፣ ኣበየናይ ኩነታት ኣሎ እንተኢልካኒ ግን ኣብ ጽቡቕ ኩነታት ኣሎ ኢልና ክንዛረበሉ ንኽእል ኢና። ሕጂ እንታይ ማለት እዩ? እቲ ክረምቲ ዝፈሪ ሓንሳብ ኣብ ዓመት ማለት እዩ። እወ። እቲ ብመስኖ ዝሰቲ ግን ክንደይ ግዜ እዩ ምህርቲ ዝሕፈሶ? እሱ ገሊኡ ሓንሳብ ድዩ? ገሊኡ ክልተ ግዜ ድዩ? ከመይ እዩ? ኩሉ ሓንሳብ እዩ። ንምንታይ እንተኢልካኒ፣ ሓደ እቲ ንሕና ዘለና፣ ኣተሓዛ ወይ እቲ ንሕና ዘለና በጺሕናዮ ዘለና ቴክኖሎጂ ወይ በጺሕናዮ ዘለና፣ መሳርሒ ስርዓተ ማይ እቲ ግዜ ዝኸውን ብዙሕ ኣይበጻሕናዮን ክበሃል ይከኣል እዩ። ምኽንያቱ ሕጂ ንኣብነት፣ ኣራንሺ ወይ እዚ ዓበይቲ ቀዋሚ ምግራብ ሓንቲ ግዜ እዩ ዝፈሪ ኣብ ዓመት። እዚ ኣሕምልቲ እውን ክልተ ግዜ ክፈሪ ይኽእል እዩ። ግን ወቕቲ ምስዚ ዘሎ ክሊማ ናይዚ ዓዲ ብክልተ ወቕቲ ክኸይድ ኣይክእልን እዩ። ምክንያቱ ሙቐት እዩ፣ ሃሩር እዩ። ካብ ወርሒ ስጋዕ ወርሒ 3 እንተዘይኮይኑ ኮሚደረ ካብ ወፃእ ክኸውን ኣይክእል። ሽጉርቲ ክቕፅል ይኽእል እዩ፣ ግን ከምቲ ናይቲ ወቕቲ ክኸውን ኣይክእልን እዩ። ስለዚ ወቕቲ ስለ ዝገዝኣካ ክልተ ግዜ ንክትገብር እውን ከምዚ ናይ ከበሳ ስለ ዘይኮነ ብዙሕ ትዳፋፋኣሉ ነገር ኣይኮነን። ምናልባት ኣብ ሽጉርቲ ክግበር ይከኣል ይኸውን። ኣብዚ በዓል በርበረ፣ በዓል ኮሚደረ፣ ካልኦት ዝኣምሰሉ ግን ምስዚ ክሊማ ናይዚ ቦታ ስለ ዘይከይድ ሓደ ወቕቲ ጥራይ እዩ ተታሒዙ ዝኸይድ። እቲ ሓደ ወቕቲ ከዓ እተን ዝፈረያ ኮሚደረ ናብ ፋብሪካ ባናቶም እዩ ዝለኣኽ፣ ዕዳጋ ኣይከይድን እዩ። እዚ ግን ኩሉ ግዜ ንዕዳጋ እዩ ዝኸይድ ማለት እዩ። ሕራይ፣ እቲ ንዕዳጋ ዝኸይድ እንታይ ለውጢ ኣምፂኡ ኣሎ ኣብ ዕዳጋ ብዓቕሙ? እቲ ናብ ፋብሪካ ባናቶም ዝኸይድ ከ፣ ፋብሪካ ባናቶም ከዓ ንዝተፈላለያ ትካላት መንግስቲ እውን፣ ንኮሌጃት፣ ዝተፈላለያ መዓስከራት፣ ሰራዊት እውን ከይተረፈ ዝኸይድ ስለ ዝኾነ መንግስቲ እውን ወፃኢ ካብ ምግባር ብዓቕሙ ዝሕግዝ እዩ ማለት እዩ። ስለዚ ክሳብ ክንደይ እዩ እቲ ተራኹም? እንታይ ለውጥስ ንገብር ኣለና? እቲ ፃማኹም ትረኽብሉ ዘለኹም ዕዳጋ ምርግጋእ ድዩ ኣብቲ ቁጠባ ከዓ ለውጢ ኣብ ምምፃእ? እወ፣ እንታይ ሕጂ እዚ የምፅእ እዩ። ፅልዋ ኣለዎ። ዋላ 100 ካብ 100 ለውጢ እንተዘይበልና ፅልዋ ኣለዎ። ንምንታይ እንተኢልካኒ፣ ንኣብነት፣ እዚ ናይ ለዘበን ዓመት ሕጂ ኮሚደረ፣ ውሕድ ዝበለ እንተዝነበረ ግን ኣብቲ ፍርያት ፅቡቕ ነይሩ። ከም ዝበልካዮ ነዘን ኩለን ናይ መንግስቲ ትካላት ይዓፁ እዩ። ንሱ ጥራይ ዘይኮነ እውን እዚ ትካል ለውጢ ዘምፅኣሉ እዘን ኩለን ኣብ ዘለዋ ጥሪት እውን ንባዕለን፣ ለውጢ ኣለወን፣ ፅልዋ ኣለወን። ንኣብነት ኩለን መኮነን ጥዕና ይኹን መዓስከር ሳዋ ይኹን ዋላ እዘን ኣሕደርቲ ቤት ትምህርቲ ብምሉአን ካብዚ ትካል እየን ኣባጊዕ ዝወስዳ ወይ ጥሪት ዝወስዳ። ስለዚ እዚ ንባዕሉ እውን ቀሊል ምርግጋእ ኣይኮነን። ኣብ ክንዲ ናብ ህዝቢ ከይዶም እቲ ሓደ ናብቲ ሓደ ዝኸዱ ናይ መንግስቲ እየን እዚአን። ንኣብነት ሕጂ ንሕና ንባሮንቱ እጃም ኣላትና። 80 በጊዕ ኣብ ወርሒ ነቕርብ፣ ኣርባዕተ ከብቲ። እዚ ሕጂ ሓደ ዓብዪ ነገር እዩ። ምክንያቱ ቀሊል ኣይኮነን። እዚ ናይ ባናቶም ዝበልካዮ ከዓኒ ኣብ ገለ እቲ ወቕቲ ናይቲ ኮሚደረ ብዝተፈላለየ መንገዲ ይፅሎ፣ ምስ ናይ ገለ ዋሕዲ ናይ ምጭንጓዕቲ ማይ ከምቲ ዝድለ ኣይከውን እንተዘይኮይኑ የረጋጊ እዩ ብዓቕሙ። ኣብ ገለ እዋን ርቡሕ ዝኾነ ምህርቲ ናይ ኮሚደረ ረከብ፣ በቲ ዘፍረዮ ከዓኒ ንብዙሕ ጠቓምን ንብዙሕ ናይቲ ዝበልካዮን ትካላት መንግስቲ እውን ይዓፁ እዩ። ኣብዚ እውን ክሕፀር የብሉን እቲ ፖሊሲ። ምክንያቱ ነዘን ትካላት ጥራይ ዘይኮነስ ንኻልእ ንደገ እውን ዝዓለመ ነገር ክኸውን ኣዝዩ እቲ ፋብሪካ እውን ፅፉፍ ስለ ዝኾነ ዝሓሸ ኮሚደረ ተዓሺጉ እውን ስለ ዘሎ እዚ እውን ከም ፅልዋ ንኻልእ እውን ክኸውን ዝኽእል እዩ ተባሂሉ እውን ዝእመነሉን ዝስራሓሉን ዘሎ እዩ። ስለዚ ፅልዋ ኣለዎ፣ ዓብዪ ፅልዋ። ንኣብነት ካብ ደገ ኣምፂአን ኩለን ኮሌጃት ሙሉኡ እቲ ባጀት መንግስቲ ዝስለዓለን ካብ ደገ ኣምፂአን ሳልሳ ክገዝኣ ካብ ፋብሪካ ክወስዳ ሰማይ መሬትን ሓደ ብዓይነቱ ብፅርየቱ እሞ ከዓኒ ፅፉፍ ምዃኑ፣ ዝሕውሶ ዘይብሉ ብዝተፈላለየ ኬሚካል ዘይተበከለ ምዃኑ ኣብ ውሽጢ ዓዲ ስለ ዝፈሪ፣ ስለዚ እዚ ካብ ደገ ዝመፅእ ኩሉ ተገዚኡ ነዘን ኩለን ትካላት በዚ ትካል እዚ ተሰሪሑ ማለት በዚ ፋብሪካ ተሰሪሑ ናብአን ክውዛዕ ከለዎ ወይ እሰን ክጥቀማሉ ከለዋ እዚ እውን ቀሊል ዝነዓቕ ነገር ኣይኮነን። ስለዚ እዚ ኣገዳሲ እዩ። እቲ ፅልዋስ ኣሎ፣ እቲ ምርግጋእ እውን ኣብ ገለ እዋን ኣሎ። ምናልባት ከም ዝበልኩዋ ሓደ ወቕቲ ወይ ሓደ ክሊማ ስለ ዝኾነ ኩሉ ኮሚደረ ናይ መንግስቲ ዝፈሪ እዚ፣ ምስቲ ዘለና ኣቀማምጣ ናይቲ ቦታ ሓደ ግዜ ክኸውን ኣሎ እንተዘይኮይኑ እዚ ቀፃሊ ክገብር እንተ ደኣ ኮይኑ ኣብ ካልእ ወኒዴጋ ወይ ካልእ ቦታ ዘለዎ ኮይኑ ንሱ እቲ ከፍሪ ከሎ በቲ ክፈሪ እንተ ደኣ ተሰሪሕሉ እውን እታ ገብሪ ቀፃሊ ምርግጋእ ክፈጥር ይኽእል እዩ። ስለዚ ሲ ቀሊል ምርግጋእ ኣይኮነን። ምክንያቱ እቲ ንዕኡ ዝወፅእ ካብ ደገ ብሸርፊ ናይ ደገ የመፅእ፣ ኣብዚ ግን በቲ ናይቲ ሃገር ገንዘብ እዩ ዝስራሕ። ሓደ ንሱ ትዕቅብ ኣለኻ። ካልኣይ ነገር እውን ዝሓሸ ወይ ከዓ ዝበለፀ እሞ ከዓኒ ካልእ ብከላ ዘይብሉ ትሸጠሎም ስለ ዘለኻ እዚ ንባዕሉ ዓብዪ ብልጫ ኣለዎ እዩ ዝብል። ግን እቲ ክግበር ዘለዎ ንቐፃሊ እውን መንግስቲ ከም ጠመተ ዝገብረሉ ካብዚ ጥራይ ዘይኮነስ ናብ ካልእ ከይዱ እውን ገንዘብ ዘምፅኣሉ መንገድን እሞ ከዓኒ ብዝለዓለ ደረጃ ንኹሉ ሕብረተሰብ ኣብ ዝበፅሓሉ ነገርን ክኸውን ከም ዘለዎ እምበር ናብ ውሽጢ ዓዲ ከተማታት እውን ይሽየጥ እዩ ማለት እየ። ብስራ ጀሚሩ ወፍሪ ዓዲ ነጥምቲ ዘስብሕ ዘርዓ ዓስቢ ክመሊኡ ማዕከን ስገም ጀብሆይ ጥንቅቕ ተረይኹም ተኸኣላይ። ብስራ ጀሚሩ ወፍሪ ዓዲ ነጥምቲ ዘስብሕ ዘርዓ ዓስቢ ክመሊኡ ማዕከን ስገም ጀብሆይ ጥንቅቕ ተረይኹም ተኸኣላይ። ክቡራትን ክቡራንን ሰማዕትና፣ ምስ ኣካያዲ ስራሕ ሕርሻ ገርሰት ኣቶ ኣሚነ ተስፋ ሚካኤል ኣብ ዘካየድናዮ ቃለ መሕትት ምርኩስ ብምግባር ዘዳለናዮ ትሕዝቶ ኣብዚ ፈጺምናዮ ኣለና። ዝመጽእ ግዜ ካልኣይ ክፋል ናይዚ ትሕዝቶ ከነቕርበልኩም ኢና። ንሕጂ ኣብዚ ክኣኽለና እዩ። ሰላም ወሰናይ። ገናዩ፣ ገናዩ፣ ገናዩ ጉዕዞ። ገናዩ፣ ገናዩ፣ ገናዩ። ገና እንድዩ እቲ ጉዕዞ ኣበይ ክተፋርዩ? እቲ ጫፍ ተረትሪ ግን ፍለጦ ተሓቁ። ብልብኻ ጠምት ሃካዩ ዓይኒ። እግሪ ንዝኸዶ ብዙሕ እዩ ዘመኽኒ። ለማጻይ ትጸበ ጉርጓሕ እዩ እቲ መንገዲ። ሓሞት ከይዝረግ ገጣብላ ኸብዲ። ውሽጣዊ ጸጋኻ ኒሕካ በራብሮ። ትርጊት ከይስዕርር ኣዕሚኳ ቁበሮ፣ ኣዕሚኳ ቁበሮ። ኩሉ ይብጻሕ እዩ ስኒ ተተነኺሱ፣ ብተስፋ ተኾሊዑ፣ ራእይ ተተሓዲሱ፣ ወርሒ እኳ ተረጊጻ፣ ጠፈር እውን ተዳህሲሱ፣ ዓለም ሰቢባ፣ ውቅያኖስ ተጣሒሱ፣ ተጣሒሱ፣ ተጣሒሱ። ተልእኾኻ ፈጽም፣ ኣይትገደስ ብዝተረፉ። ግቡእካ ግበር፣ ኣይትጸባጸብ ዝተዓንቀፉ። ሰጉም፣ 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 ሰጉም ብጻይ፣ ምስ ሓለፍካ እንድዩ ዕረፍቲ። ግዴኻ ፍጠር፣ ግዴኻ ፍጠር፣ መልክዐኛ ክረምቲ፣ መልክዐኛ ክረምቲ፣ መልክዐኛ ክረምቲ። ገናዩ፣ ገናዩ፣ ገና እንድዩ ጉዕዞ። ገናዩ፣ ገናዩ፣ ገና። ገና እንድዩ እቲ ጉዕዞ ኣበይ ክተፋርዩ? እቲ ጫፍ ተረትሪ ግን ፍለጦ ተሓቁ። ብልብኻ ጠምት ሃካዩ ዓይኒ። እግሪ ንዝኸዶ ብዙሕ እዩ ዘመኽኒ። ለማጻይ ተጸበ ጉርጓሕ እዩ እቲ መንገዲ። ሓሞት ከይዝረግ ገጣብላ ኸብዲ። ክረምቲ፣ መልክዐኛ ክረምቲ። ጸግዒ ጎልጎል እዩ ንመትከል ዝኣመነ፣ ሰማይ ቀረባ እዩ ብልቢ ዝሓለነ። ድልየት እዩ ወሳኒ ተበግሶ እንተሎ፣ ንበዓል ዕላማ እንታይ ይጽግሞ? ኣየናይ ርሻን እዩ ብዘረባ ዝተሃንጸ? ኣየናይ ማዕድን እዩ ብትምኒት ዝወጸ? ቅድም ምኽፋል እዩ ምስታይ ዝመጸጸ፣ ደሓር ምኩር ኣሎ ሰብ ምስ ረሃጸ። ሰጉም ብጸሓይ ሰጉም ሰጉም፣ ሕልሚ ጉዕዞኻ ኣጉዶ ትትርጉም። ጸግዒ ጎልጎል እዩ ንመትከል ዝኣመነ፣ ሰማይ ቀረባ እዩ ብልቢ ዝሓለነ። ድልየት እዩ ወሳኒ ተበግሶ እንተሎ፣ ንበዓል ዕላማ እንታይ ይጽግሞ? ኣየናይ ርሻን እዩ ብዘረባ ዝተሃንጸ? ኣየናይ ማዕድን እዩ ብትምኒት ዝወጸ? ቅድም ምኽፋል እዩ ምስታይ ዝመጸጸ፣ ደሓር ምኩር ኣሎ ሰብ ምስ ረሃጸ። ሰጉም ብጸሓይ ሰጉም ሰጉም፣ ሕልሚ ጉዕዞኻ ኣጉዶ ትትርጉም።